السلام كم هم زوجكم تعطتلتي مدد نايزا channel امباركن لو معنتي بفليز بلد اشتر كليرون كيروم سبات واحد جنزب يملوسهم ويكا نخسرون يموتهم كشتر كفلهم زلهم اكسترا تلعل عمتا وشتر زغفلو يموتهم ابزا فيديو دما تشعت نتبتات كمي يركا شتر ناتكا شتر كليرون زغبركا بزح شتر ملسكا كمي يركا እቲ ኣንጋብን ትገብር ወይ ከዓ እቲ ኣብ ዘትስፓረ ኮስትን ትበሃል ኣለዎ ኣብ ሽቶየር ክተተቕልሎ ትኽእል ገንዘብ ከመይ ጌርካ ኩሉ ኣብቲ ናይ ሽቶየር ኤርክሌሩም ወይ ከዓ እንታይ ነጥብታት እዩ እቲ ኣብ ዘትሰንክ ትገብሮ ትኽእል ብሓንሳብ ኣብዛ ቪድዮ ኮይና ክንሪኦ ኢና እምበኣርከ ንምክትታልኩም እንዳዓደምኩ ሰናይ ምክትታል ቅድሚ ግን ኣብዛ ቻነለይ ሓደሽ ተኾንኩም ሳብስክራይብ ጌርኩም ድግፉኒ ከምኡ እውን ከምዚ ትሪእዎ ዘለኹም ኣብዛ ቻነል ልዕሊ 96% ሳብስክራይብ ከይገበርኩም ኢኹም ቪድዮ ትሪኢ ዘለኹም እሞ 3% ድማ 4% ድማ سبسكرايب يركم يخم تريد لهم نزوم سبسكرايب توركم بتعمل مسكنكم نتوم 96 لما زبز قد أمي نزبلت أنا سرعة زول خسرة كدقوا فلو تقولوا سبسكرايب بمقارمو دقفكم أي فعل داما يشتهر أكلام كم يدم لسنا أتجنزبسي اشتهر نغفلمو أو عمتها وتتبسيو زبزها لعلي تعطاويتاتنا نكفلوز قبنا برسنت اشتهر ندحر كيفيلنا يملسنا مالتي إذا مالتك مير روكو إرشاتهم gleich mehr anerkannte Ausgaben. Also كبال كلها بزح له وصيتات نقبرون نسرحنا إلنا مبزحتو جيزة أبشتوير إركليرون مسؤول ريشنن كنقبروز قبلنا كوستن مالتي ما بحد خبرينا كده ما يفربون كوستن دبال مالتي فربون كوستن دبال نعمل أربعة مثل نسرحنا خنكيد كلنا نوصو وصيتات ألو وكا نسرحنا زد لنا نوصو وصيتات ألو نعمل نسرحنا خنكيد كلنا بكيلومتر كباب 30 سنتيم يحسب مالتي بشتري إركليرون كن بوتخ تأتراشنا يسرحنا ناي جزانا انترايو كندي كيلومتر نخيد نايت مخدينا 21 كيلومتر نعملتي بلو خبزي 21 كيلومتر تخينو 30 سنتيم ب 21 كيلومتر تتصبصيبو كندي معلت خب عمت سريح كالخا تتصبصيبو يملسك مالتي كاب 21 نلعلي كيلومتر نخد كيت تراي مالتي نخد كيت تخوين دما 38 سنتيم يحسب مالتي زي دما معلتي بتسرح كايو تنسرح كان معلت دما بعبن تتصبصيبن كندي عمت سريح كا كالكوليت كيري كملسك زخل ገንዘብ زي ما كار سرح كرح تخوينو مبزحتو جيزه ገንዘብ كملسك زلو تخلوتات عبي مالتي كلاي 400 متر نسرحنا زد لينا نجوزهم نجارات هلو اللابتوب كنجزء نخلينا ولا 5% نسرحنا 5% برايفت نتقوم ولا تقوينا مالتي مونيتور كنجزء نخلينا نبيت صحفة زد لنا شتول كنجزء نخلينا ويكات أولان لابتوبنا مهمت وي 4 كلام كلايدو نسرحنا زد لنا نسرح زقون كده عند كنجزء نخلينا وي متحفتي وي سوفت وير كنتقوم ولا نخل مالتي إذا كله كنتر فيربون كوستن أبزيت سنكن قبرون نخلينا مالتي إذا ندحر تحتي 952 يورو تقوين مبزحتو جيزة نخفايز قال ملخي جبركا أبزيت سنتوها مالتي ندحر العلي دخي تقوين جن نخفايز تحتت مالتي بدحريو على سفربون كوستن كانوا في أخ هوم أوفيس وكا فورتو بيلدينغز كوستن كان أبزيت سنكن قبرون نخل مالتي إذا ندحر جزا قوينا نسرح تقوينا نسرح نخنبل ناتنا شتروم سلن تكم دلنا نسرح نخنبل ناتنا طاولان تكم سلزلنا نسرح نخنبل زد لنا ورقات تكم سلزلنا نسرح نخنبل ناتنا تروكر سلن تكم دلنا إذا أب هوم أوفيس ندحر سرينا إنه معلتي بحساب شو دي شهر شش تهري من لسلنا مالتي متى ودما ماكسيمم شحن كل 260 كسب شحن كل 260 ناي هوم أوفيس كم لسلنا خلي هناتو جزانا سلزلنا جزانا نوعلو تمنبرينا نسرح نتقمل سلزلنا بخوم دما بخوم مغنى دما زي كابشتير أبزيت صفار مالتي رحلي فورتو بيلونغز كوست نسرح نخنبل وسط كورسات على سيرتيفيكيت سيمينارات وكان في بيت مرتي سيرتيفيكيت كنوصل لنا نخفلو فار كوستنالو وي بروفون جبرون بروفون نعرجرنا نتسرحنا زقدس تخوين مالتي نسخابو ملو als Werbung kosten absetzen können gebron خلينا ماله für Sonderausgaben Privatausgaben mit Steuerwirkung also behalten Versicherung Krankenversicherung نعمل Zahnzusatzversicherung كله ناخل هو Haftpflichtversicherung كله ناخل هو Berufsunfähigkeitsversicherung كله ناخل إذا بملو أب Steuererklärung كنا بنخلينا كأودما Steuerpercent من لسنا ماتي dari Kirchensteuer نحن نخفل تقولنا زي komplett absetzbar وكا erste Ausbildung und Studium ناي بجمرت Ausbildung وstudium تقولنا ist begrenzt absetzbar معناته كم Sonderausgabe زي تبتب مالتي außergewöhnliches Belastung إذا بهالكلها كعقل نلعلي belastet كن عقل نلعل وضعيتات كبزحنا كله نبنت سننا ديو كيدو سننا إرزات كنجبر سننا خنتكيلنا نوضو بزح جنزب وكا عيننا دخيمون عيننا دابستا كزينا عيننا وهور جريت زنا ندحر حينا هور جريت ندحر نسمع تقولنا نسمع زتكمنا جريت ويزقونا مدهاني تكبد حمام نحم كبر مدهاني تاك ندحر نوضو تقولنا وكا سبات له بيت السبنا ويحواتنا ويابونا أدينا بعلنا ندحرنا اليوم تقولنا بصدرا مالتي فليق بدريفتي ندحر كوينو ندحر بعلنا بجزانا اليوم تقولنا نايز كل دما تسبت خابشتير كنتون خلينا خابشتير دما نايزي ملسنا مالتي بدحري هاوس هالتسني دين سلايسون كنرين أو جزانا نقبرو مالتنا أمنا هاند فيركر ندحر جيرنا زخونا نقر تبلاشنا وي كشنا خنسرح دلينا هاند فيركر جيرنا تسرحنا نايت هاند فيركر
ዝኸፈልናይ ናይ ሰዓታቱ ኣብ ሽቶር ኣብ ዘይትሰም ክንገብሮ ንኽእል ኢና ናይቲ ዝገዛእናዮ ንብረት ክንገብር ኣይንኽእል ኢና ምክንያቱ ሃንድ ቨርከር ኤክስትራ ምፂና ንሕና ስራሕ ስለ ዝኾንና ሃንድ ቨርከር ጌርና ስለ ነስርሖ ዘለና ብኸምኡ እቲ ናይ ሃንድ ቨርከር ኣርባይት ሳይት 20% ክምለሰና ዝኽእል ማለት እዩ ከምኡውን ሃውስሃልድ ሴልፈ እዚ ክበሃል ከሎ ከዓ ኣብ ገዛና እንድሕር ብሰንኪ ስራሕ ከነፀራር ዘይንኽእል እንተኮይና ካልእ ሰብ ኣምፂኡ እንድሕር ደፅርየልና ንገብር እንተኮይና 20% ናቱ ድማ ክምለሰልና ክእል ወይ ቪንተር ዲንስ ትራይን ይኹን ቪንተር ዲንስ እንድሕር ንገብር እንተኮይና ንኣብነት መብዛሕትኡ ግዜ ገዛ ናይ ፕራይቬት ናይ ውልቅኻ ተኮይኑ ሽኒ ዝኣሊልካ ሰባት ደፀራሪልካ ሰባት እንድሕር ትገብር ተኮንካ ናይቲ ኣርባይት ሳይት ናቶም 20% ካብ ናቶም ክምለሰልና ክእል ማለት እዩ ድሕር ዶብልት ሃውስሃልድ ፊሮም ቬገና ኣርባይት እዚ ክበሃል ከለካ ድሕር ስራሕና ርሑቕ ክኸውን እሞ ነቲ ስራሕና ኢልና ካልእ ገዛ ንእሽተይ ንካረ ማለት እዩ እዚ ከዓ ኮምፕሌት ኣብ ዘትስባር ማለት እዩ ምክንያቱ ንስራሕና ኢልና ስለ እቲ ገዛ ዝተኸረናዮ እቲ ናይ ገዛ ክራይ ኮምፕሌት ኣብ ዘትሰን ክንገብሮ ንኽእል ኢና ካልኣይ ከዓ ሃይምፋርት ካብቲ ስራሕና ኢልና ዝተኸረናዮ ገዛ ንገዛና ክንምለስ ከለና ዘሎ ርሕቀት ድማ ኮምፕሌት ኣብ ዘይትሰም ክንገብሮ ኢና ይከኣል ማለት እዩ ብድሕሪኡ ከምዚ ናይ ኣይንሪሽቶም ድሕር ካልኣይ ገዛ ሆፕት ገዛ ኣለካ ሞ ካልኣይ ገዛ ንስራሕ ካልከ ትካረ ሞ ሽዑ ኣይንሪሽትን ትገብሮ ትኾንካ ዓራት እትወሉ መደቀሲ እቲ ቤዚክ ነገራት እዚ ከዓ ብምሉእ ካብ ሽቶየር ኣብ ዘትስፓር እዩ ማለት እዩ እዚ ከዓ ሽቶየር ኤርክሌር ክንገብር ከለና ክንብዎ ኣለና ማለት እዩ ብድሕሪኡ ድማ ብሩፍልሽስ ኡንተርቬክስ እዚ ከዓ ምንቲ ስራሕና ኢልና ዲንስትራይዘን እንድሕር ንገብር ተኮይና ኩንደን ቤዙኽ ናብ ዓማዊል ኬድና ክንሰርሕ እንድሕር ኮይና ወይ ናብ ካልእ ከተማታት ብሰንኪ ስራሕ ናብ ካልእ ከተማታት እንድኸይድ ተኮይና እዚ ድማ ፕሮ ኪሎሜትር 30 ሳንቲም ክሕሰበልና ክእል እዩ እዚ ከዓ ናይ ግድን ኣብቲ ናይ ስራሕና ኣብቲ ናይ ሽቶየር ኤርክሌር ክነእትዎ ኣለና ወይ ከዓ ኮስተን እንድሕር ኣሎ ኮስተን ሬሽኑን ገለ ተሎ ከዓ እቲ ሬሽኑ ኣንፂና ምስቲ ናይ ሽቶየር ኤርክሌር ክነእትዎ ኣለና ምክንያቱ ካብዚ ዝምለሰና ገንዘብ ስለ ዘሎ ማለት እዩ ሻምናይ እቲ ናይ ኮንቶ ንፍሩም ትበሃል ናይ ኮንቶ ንኸፍሎ ክሳብ 16 ቅርሺ ቢቨርቡንግ ኮስትን ድሕር ቢቨርቡንግ ስራሕ ንገብር ኣለና ካብ ስራሕ ናብ ስራሕ ክንቅይር ደሊና ዝኾነ ንቢቨርቡንግ ዘድልየና ነገር ኦርዲነር ዲና ክንገዝእ ወይ ሶፍትዌር ንኣብነት በዓል ማይክሮሶፍት ወርድ ገዚና ንክንፅሕፈሉ ዲና ክንገዝእ እዚ ብምሉ ንቢቨርቡንግ ንስራሕ ኢልካ ስለ ትገብሮ ዘለካ ወይ ከዓ ትገብሮ የደለኺ ኣብ ሽቶየር ኤርክሌሮም ተሂብካ ኣብ ዘትስፓር ማለት እዩ ኦምሱክ ንኣብነት ንስራሕ ክንብል እንድሕር ገዛ ቀይርኒ እዚ ብምሉእ ከዓ ኣብ ሽቶየር ኣብ ዘትስፓር ማለት እዩ ኣርባይት ክላይዶም እዚ ከዓ ነቲ ስራሕ ዘድልየና እንድሕር ኣርባይት ክላይዶም ብሎ ንስራሕ ክንብል እንድሕር ክዳውንቲ ገዚና ነቲ ስራሕ ስለ ዘድልየና እዚ እውን ኣብ ሽቶየር ኣብ ዘትሰም ክንገብሮ ንኽእል ኢና ጌቨርብ ሻፍት ኦደ ቤሩፍስ ፈርባንድ ጌቨርብ ሻፍት እንድሕር ምትክሊድ ኮይና ወርዓውን ከፍልቲ ኮይና ወይስ ቤሩፍስ ፈርባንድ እንድሕር ምትክሊድ ኮይና ወርዓዊ ወፃኢታት ተለና እዚ ከዓ ኣብቲ ናይ ሽቶየር ኤርክሌሮም ክንብሎ ኣለና ምክንያቱ ኣብ ዘትሰም ክንገብሮ ስለንኽእል ማለት እዩ መብዛሕትኡ ሻዕይቲ ንሕና ኣብ ዘትሰም ክንገብሮ ዘይንኽእል እንታይ ኣውቶ ካውፍ እንድሕር ማኪና ገዚና ኣብ ዘትስፓር ኣይኮነን ወይ ከዓ ኖርማል ክዳን ነቲ ንዕለታዊ ትጥቀመሉ ክዳንካ ኣብ ዘትስፓር ኣይኮነን ምግቢ እንድሕር ኣብ ስራሕና በሊዕና ኣብ ዘትስፓር ኣይኮነን ሚት ኣይግንን ቦኑን ከዓ ንነብረሉ ገዛ ንስራሕ እንድሕር ዘይንጥቀመሉ ተኮይና ኣብ ዘትስፓር ኣይኮነን ማለት እዩ ሕጂ እዚ መወዳእታ ሱዛ ምንፋስ እውን እንታይ ኢና ክንርኢ እንድሕር ገንዘብ ብብዝሒ ክምለሰና ደልዩ ማዕሲ ድምለሰና መብዛሕትኡ ግዜ ላንጋ ኣርባይት ስፔክት ኣለና ንስራሕና ክንከይድ ርሕቕ ዝበለ መገዲ ተኮይኑ ሆም ኦፊስ ንሰርሕ ተኮይና ብመዓልቲ 6 ዩሮ ይምለሰና ኣርባይት ሚትል ጌ ካውፍት ኣርባይት ሚትል ከዓ ንስራሕና ዘድልየና ዘበለ ዝኾነ ዝገዛእናዮ ንኣብነት ክዳን ክኸውን ይኽእል እዩ ንቤት ፅሕፈት ላፕቶፕ ክኸውን ይኽእል እዩ ሽቱል ኮፍ መበሊ ክኸውን ይኽእል እዩ ንስራሕና ዘድልየና ዘበለ ዝገዛእናዮ ነገር ኣብ ሽቶየር ኣብ ዘትስም ክንገብሮ ንኽእል ኢና ፎርት ቢልዲንግ ከዓ ኩሉ ግዜ ኣብ ዘትስፓር እዩ ፎርት ቢልዲንግ እንድሕር ንስራሕ ዘድልየካ ቫይተር ቢልዲንግ ተወሰድቲ ኮንካ ፎርት ቢልዲንግ ነቲ ሰርቲፊኬት ዘድልየካ ገንዘብ ወይ ነቲ ትምህርቲ ዘድልየካ ገንዘብ ብምሉእ ድማ ወይ ነቲ ፕሩፊንግ ዘድልየካ ግብር ብምሉእ ከዓ ኣብ ሽቶየር ኣብ ዘትስም ክንገብሮ ንኽእል ኢና ሃንድ ቨርከር ድማ ኣብ ገዛና ስለ ስራሕ ዝኾና ሃንድ ቨርከር ኣምፂና እንድሕር ዝኾነ ናይ ገዛ ነገር እንድሕር ኪርና እቲ ናይ ሃንድ ቨርከር ኣርባይትስ ኮስትን ናይ ማተርያል ኮስትን ኣይኮነን ናይ ኣርባይትስ ኮስትን ኣብ ዘትሰም ክንገብሮ ንኽእል ኢና ከምኡውን ፈርዚሸሮም ዘድልየና ፈርዚሸሮም ብምሉእ ዝገበርናዮ ናይ ሳንድ ፈርዚሸሮም ድዩ ሳንሱዛትስ ፈርዚሸሮም ድዩ ናይ ሃፍቲ ፍልሽት ፈርዚሸሮም ድዩ ብምሉእ እቲ ፈርዚሸሮም ኣብ ሽቶየር ኣብ ዘትስም ክንገብሮ ንኽእል ኢና ማለት እምበርክ ዝኸበርኩም ተኸታተልቲ መደብ ናይዛ ቻነል ንሎማዓንቲ ዝበልክዋ መደብ እዚኣ ነይራ ከምቲ ልሙድ እዚ ዝሰርሖ ዘለኹ መደብ ድሕር ደስ ኢለኩም ሰብስክራይብ ጌርኩም ከምኡውን ኮመንት ላይክ ጌርኩም ነዚ ክሰምዑ ኣለዎ ትብልዎ ሰባት ኣለውን ሼር ጌርኩም ደገፍኩም ክተርእዩ በዚ እንዳሓተትኩ ክሳብ ዝመፅእ ዘሎ ቪድዮ ሰናይ ቅነ